مسكاون سلازغرب كانان تقبل كانان سلازعو كانان زدنا كانان كسعزا سعزياون سلازب صعقنا نمسكنك لنا أقويتا قرب لنا مكرسب سلازن منك لنا كمحرت كاون لنا إذا قدس على زيان كل زمن وطنا ناقب بنفراب بفصم سلام كم بسم عبلنا كل ناتم كل مكان حب أنقول إن زخنا كل قبر سيطان مخرقفا السبات من العل سلام أقويتا كبير كاب كله حزب خاونار كاب زرياز قدوس بتازونار زتعمل زحيشن أزلنا تمنن كربتن كل حال سلام كرق السلطان ذهب كنا نسخهم كاب كل خفاء دحنا نبالحنا برفتنا يتأتون حد ودها قلتنا أملغنا مدحنا يذكر ستمن تقرسب البزقور محرت نقرأ مسخا معرم حوم زغنا منفس كلسن بسقانا صنعت مزل كلام من كل ساعة نزل عالم أمين نين السحام مزمر حمسان حدم وأملاك مثال خم حرن خم تعبير رأي قابة سايد مسك قواساي سبك حسب إنك وحتياتي وناصرين أنا أبى سايف اللي تقلقهم حتياتي كل جزيب كل ما يبزر وخاص في الرغان سواء كان كتركبسي أنا ناخذ رأي بدلكو أبكر مخا كي جوركو نو أبى سات ولد بنك أبى حتياتي نستن نحك أو اشتغلت لليوم أبغى أنتوا مهارن من تغسر سسمع زاترين إنك أبرد كسولو سبنا تنزل كت كير حسن تحقق ساس بهتام حقق سناس معني كذا كهاب حتياتي كولن بزل أبى سايف ندمس سوا أمنا خطر اللي بفتر اللي تسمع فسكاوش تحدث كاب جز كاي دربي إني قدس من فس كاي تقدفني حقس من حن كامل سلي بفعلني من فسون تقفني مقد خان مفرس خمرم إيحات أنا بقى لسيو أملاق من حني كابر هذا ما نقفني لسانين صدق على الكتب للإياه ويتها في مسكنا خنا قرصنا فريق كفت مسوات بياب بلكاني أنت زي كون اسمه رب كل كان رن مسوات مراري توبني غم مسوات أملاق سور منفسيو وأملاق مسورن كت اللبايت مقوني خان سيم سجها سنة جور اللمكاتات إرسال من الدا شعوب مسوات سركين بحر مسوات بمل مسوات باكل لك أي شو عم مسويها أرحب أقرب لك أيام هالليل ويا صلوت كزياد كاس كرسان قسين أملاقين مسكنا أقرب له حتياتك حد قال لك قالوا منه آمين مزمور مبل ميتن سلاسان وزيابير كاب عميقنا بها وخو قويتا دمتي سمع عزان كان دمتي مهل لا يقلبها وزيابير أبسان تتغطى تركاز قويتا من دوك بليو قنا من تخفر حقايق ريتا مساخلو نزيابير تصبه نفسي تصبلا بقالون تسفى قبر له حلفات مكحتات تصبي حلوتي وحلفات مكحتات تصبي حلوتي نفسي نزيابير تصبي الله سهلا بإግዚአብሔር بسمر حنك أبي مو إسرائيل إግዚአብሔር تتصبي ونسون إسرائيل كابولا بس أخد حنا هاليلويا آمين هاليلويا وإግዚአብሔር لباي تعبين عينتك لعلاي بلانا بعبين زي سوء لنا قرأي ملالس نفسي هذا خواص قبلكوا كم تبز حدا جهز أنا بعرف أدي ونفسي كم تبز حدا جهز أنا أبايكم إياه أتا إسرائيل كاف حج نزل عالم بإግዚአብሔር تسفى قبر هاليلويا آمين هاليلويا مزمور داويد مبل ميتن سلاسان كدتن وإግዚአብሔር نداويد كل ما كرو ذكروا له نسن إግዚአብሔር كم زمحالة بوتا إግዚአብሔር محدرنتنا يعقوب سلطان كساب زركبسي بحق نابدون كان بيتي أتون عمل سبعرات عيدين نعين تيدكاس نخبر عيني وسلام تايهب سلام تايهب نيلو نتني يعقوب سلطان كم متمابات أذكر له إنه بزعبا إفراتا سمعنا أمروري عرخبنايا نام محضرون وتأمر كتبرون نسكت وإግዚአብሔር نسخان تاوت حيل خان تنس نابو تعرف تقنعا كانت كاتر كيل بسوق دسان كاد معلل يبلو من تراوت بارخ الكاغز كبوكا يتملس إግዚአብሔር نداويت كافر خرسخاب زفان كخقمت إيه ورد كاخداني نتزمرو مسكرين تحلو ورد دماء زفان كان حارق مت يميلو بحق محللو كابو أيكر حغنيم إግዚአብሔር نسيون حريوا مو حريوا أيومو محدر يقوم بهاجا إذا أنا حوارم عرفتيا بيجا يا أيومو أبغى نبري نسي ساعات بيجا أخباركو ندخلات أنجرا خزقبومي نخانا تعمل حنك لبسومي نقدسانا أبا حقوس علل كوبليوم أبا قرن داود كبكلين قب أي مبرات أدالخو نسألات نور خلب سومي أبلع ليك نازود خان صبارق يهللويا آمين هللويا مزمور ميتن سلاسان سلسن نوع حوات بحد حبيرهم كنبروس كندي سنين كندي طعمونيو كم تخبر زيتي أبرسي أبجحمي عران أبتزفر لوس زوارد أيو إግዚአብሔር أبرغتن يوتن نزال عالمن عزيز أيمو كم تناب أغران سيان زوارد تقلي هرمان أيو هللويا آمين هللويا مزمور مبل ميتن سلاسان أربعة إنه أتم بريتا بيت إግዚአብሔር تقوم كلكم باروت إግዚአብሔር باركو أداكنا مقدوس العلو نإግዚአብሔር كأباركو سماين مدن زقبر إግዚአብሔር كابتيني بارك كهللويا آمين هللويا مزمور ميتن سلاسان شوعاتنا بتقرباتات بابلان تقمتنا نسيان مذكرنا بخنا
مسامقتاتنا أبتي أبعاد اللعبلاس قلنا تم زمارقنا مزمور قالات بكبانا دليو وتم سقيتنا ونحد مزمور صيان زمرلنا نبلغ نحبس لمننا كما يقرنا مزمور እግዚአብሔር ምድርጓና خنزمر يرساليم انت رسعك سيمانيت إيدي ترسعني انت زي ذكرك يرساليم كأحلف كله حقوسي انت زي قرياس ملحسيابتن حقي تطابق و እግዚአብሔር ነተማፍርሱ ሳዕ መሰረታ አፍርሱ ዋዝወሉ ደቄዶም በመዓልተ ኢየሩሳሌም ዘክሮማ ተጣኑ ዘለኩ ጋልባቢዮን ሕነት ዝገበርከና ዝፈድየክ ምስጉን እዩ ንህፃናት ክሕጁ ኣብ ከብሒ ጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር ዳዊት መበል 138 ብምሉእ ልበይ መስግነካ ኣብ ቅድሚ ኣማልክቲ ምስጋና ዝምር ንቃልካ ሓለፋ ኩሉ ስምካ ዓቢኻ ኢኻ እሞ ናብ ቅዱስ መቅደስካ ኣቢለ ክሰግድ ንስምካውን ስለ ሳልኻን ሓቅኻን ኢለ ከመስኩኔ በታት ጽዋዕ ኩላ መዓልቲ መለስካለይ ኣትባዕካኒ ንነፍሲ ኣበርታዕካያ ጎይታያ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስጉንኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እሞ ንትሑት ይርእዮ ንዕብዩን ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ካብ ኩራት ጸላእተይ ትዝርግሕ የማኔት ኢድካ እውን ተድሕነኒ እግዚኣብሔር ክፍጽመለይ ጎይታየ ጸጋኻ ንዘላለም ይነብር ተግባር አዳብካ ይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታና ወኸአውለኹ ቀጢፍካ ምጸኒ ጽዋዕካ ከለኹ ድምፀይ ጽምበሎ ጸሎተይ ኣብ ቅድሚኻ ከም ዕጣን መልዓል ኢደይ ከም መስዋዕት ምሸት ይኹን ጎይታና ኣፈይ ቀፊር ግበረሉ ደገኸና ፍረ ይሓሉ ምስ ገበርቲ ከይርስኢነት ከይገብርሲ ንልበይ ናብ ክፍኣታ ይተዘንብሎ ኣነ እውን ካብቲ ጥዑምብል ዓማ ይብላዕ ጻድቕ ይውቃዓኒ ለውሃቲ ዝለፈኒ ዘይትርእሲ እዩ رأسي أبيو صلاتي جناب كيوم يفرتم قدر متصدفو قالتي طعم خانق سمع يوم كم تسابني مدرسة اللمان زحرصون عزمتنا قوم أبسي التبتنا وأسئلو እግዚአብሔር ጎይታዬ አይንተይና ባኻየን አባኻ ወከላ ለሁም ነፍሳይ ተዓዋ ካብትዘ ጻወዱ ላይ መጻወዲያን ካመ ፈንጠራ ገበርት ከይን ሐልወኒ አነ ከሐልፍ ከለኹ ስለሲ አና መጻወዲ የሚውደቁ ሃሌሉያ አሜን ሃሌሉያ መዝሙር ዳዊት መበል 142 بعوتان እግዚአብሔር ወይ በድምጼና እግዚአብሔር መለል አለሁ ጓየ ያቅድሚ ይኹዑ ሽጋር ያቅድሚ ነገር መንፈስያ ውሽቴ ምስማመን መንገዴ ፈለጥካ حتى زعل فم جد حبولي مفنتر حبولي أبي ما أنت متمر إز فلتني البون معقوب سأنكون نفسي قدس جبر الله البون وقت أبي هرنا بخا أوقو نسها معقوبي عم دريا وان قد إخا بزح مكراز اللهم أبياتي سما حيلو من يوم مكاب سقوتي أنا كفني نسم كا ماسوس نفسي كابيت ما صرت أو تصايا سنة جبر الله خمسات كان خبني يوم هالليلويا آمين هالليلويا مزمور 140 شديسان هالليلويا نفسي نجزي مسجني بهوتي كلهون እግዚአብሔር ከመስግኑ ሳዕዘለኹን አምላኸይ ቅዱስ አየብ መሳፍንት በተኸረድ ዘይ ቃሎ ወድ ሰባይት ወከሉ ትንፋስ ይወጽ ነመሪያት መለስ በታማዓልት ያሐቅናው ይጠፈ አምላኽ ያዕቆብ ዝረዲእቱ ተስፋሁ ኣብ እግዚአብሔር አምላኽ ዝገበረ ሰብጽዩ ንሰማይ ምድርን ባሕርን ዘሎ ኩሉን ዝገበረ ንሐቅ ሰዓት ዘለዓለም ዝሕሉን ጥቃት ፍትሕ ዘውፃሎም ጥምያት እንጌራ ዝህቦም ንሱ እዩ እግዚአብሔር ንስራት ይፈትሖም እግዚአብሔር ንዕንተውራት ይኸፍተን እግዚአብሔር ንዝደነን ይቕንዖም እግዚአብሔር ንጻድቃን ይፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም መገድረሲያን ግና ይጠዋውያ እግዚአብሔር ንዘለዓለም ينقص وصيان أملاكن ولد ولدو ينقص هالليلويا آمين هالليلويا مزمور داوود مبل 140 هالليلويا أملاكنا بمزمور مودا سنة يدعمي مو مسكانا يقبا እግዚአብሔር ኢየሩሳሌም يحنث نشدات إسرائيل يقبالله نلبوم تصبري فوز نقصالو ميزنن قطر خواقبتي يقصر نخلاتهم ببسمام يسميهم قويتانا عبيو حيلو برتوعي مستوعلو سنة يقولون እግዚአብሔር ንጥዑታት ይድግፎም ንረሲያን ግን ኣብ ምድሪ ይውድቖም ንእግዚአብሔር ብምምሳው ዘመሩሉ ንኣምላኽና ውዳሴ ብመሰንቆ ዘመሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነትን እንስሳን ዝምሉሉ ጨጫዊትን ኮኻትን ዝምግብ ዘመሩሉ ጨጫዊት ኮኻትን ዝምግብ ዘመሩሉ ንሓይሊ ፈረሳይ በጎን በጋር ሰብኣይ ይሕጐስን እግዚአብሔር በቶም ዝፈርሕዎን ዝጸግቡን ጽበይ ይሕጐስ መሃርሁር መዓጽኻ ኣጽኒዑ ንደቂኺ ኣብ ማእከል ክባሪኾም እሞ ወኢየሩሳሌም ንእግዚአብሔር ኣመስግኒ ወፂዮን ንኣምላኽ ክወድሲ ኣብ ወሰናት ሰላም ይገብር ብስብሒ ስርና የጽግበኪ ትእዛዙን ኣብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብና ኣሳሒታ ከማሕሙኽሽቲ ይበትኖ ንበረዱ ከም ርፍራፍ ይደርብዮ ኣብ ቅድሚ ቁሪ ኸመን ይኸውን ቃሉ ይሰድድ እሞ የምክኾ ንፋሱ የነፍስ እሞ ማያት ይውሕዙ
قالون يعقوب سرعاتهم فرداتون إسرائيل نجارة نخلوت أحزاب كم زخبت أجبر لمن فرد تعتقى أي فلتون هالليلويا آمين هالليلويا مزمور داويد مبل 248 هالليلويا እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ኩልኩም መላእክት አመስግኖ ብዘለኩም ሰራዊት አመስግኖ አትን ፀሐይን ወርሕን አመስግኖ አቱም ብርሃት ከዋክብት አመስግኖ አቱም ናይ ሰማይ ሰማያትና ልብ ሰማያት ዘለኩም ማያትን አመስግኖ ንሱ አዚዙ ተፈጥሮ የሚሞን ስም እግዚአብሔር ይመስግኖ ንዘላለም ዓለም አቆመም ዘይሐልፍ ሕግ ከአሃቦም እግዚአብሔር ካብ ምድር አመስግኖ አቱም ገበላት ባህርን ማዓምቆን ኩልኩም አቱም ሓውን በረድን አሳሒታን ግመን ቃሎት ተስደጥ ቦቡላን አቱም አኽራንን ኮረቤትን ኩልኩም ፈረታ አዋምን ጽሕታትን ኩልኩም አራዊትን ኩላትኩም እንስሳን ለመምእቱ ብሉ ነፈርታ ዓዋፍን ነገሳት ምድርን ኩላትኩም አዛብን መሳፍትን ኩላትኩም ፈረንቲ ምድርን አግባዝን ጎራዝን ዓበይትን ስናእሹ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን ይሞን ስም እግዚአብሔር ይመስግኖ ንህዝቡን ቀርኖ አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ቁጥር 25 ክሳብ 32 ነው ድማ ኢየሩሳሌም ስማን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነብሮ ነቲ መሲሕ እግዚአብሔር ከይራእዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓተ ገብሩሉ ምስኣተው ስሞን ድማ ኣብ ኢዱ ሓቆፎን ኣምላኽን ከምዚ እናበለ ባረኾ ወጎይታይ ነተናዛ ምግላጽ ብርሃን ህዝብኻ እስራኤልን ክብረት ከውን ኣብ ቅድሚ ኩሉ ዘዳለኻዮ ዓይንተይ ካብ ረኣያስ ሕጂ ከም ተዘራበኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላክ ይሁን አሜን ኦ ክርስቶስ አምላክና ምሴራ በኻን መንፈስ ቅዱስን ለምን ኩሉ ሰዓን ንዘለዓለም ዓለም አሜን አሜን ቀኖስ ክፍልታት ጸሎት እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተላልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ እርዕድን እንቀጥቅጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹ ዝተነስሐ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞትካ ዝዝክረው የልዎን ኣብ ገሃነሙን ዘመስግኖ የልዎን እሞ ካብ ድቃስ ተኪተን ሲኪን ኣብ መድሓኒኸይ ብንስሓቅ ኣምላኸይ መሓረንን ኣድሕነን ናብ ርኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወክ ነይሩ ግን ከእቲ ጽይፍ ዝኾነ ተግባራት ክንትሕማቐከይክን ኣብ ቅድሚ ተሓቅኛ ምስ ዝቕላዕ ኣብ ዓራት ሓጢኣት ተሰቲሕኪ ኣብ ሸለልተኛን ከዳዕን ስጋዊ ከለኽ እንታይ ትትህቤ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ ኣንብርከኽ በቲ መለኮታዊ ነፀብረቐ ብርሃንካ እንቅጥቀጥ ኣለኹ ኣነ ሕሱም ድንስ ኣብ ዓራት የደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕክዎ ኣምላኽ ኣነ ገበነኒ እሞ ይቕረበለለ ይብል ኣለኹ እዜን ወዘልፈኒ ወላለም ዓለም ኣሜን አሜን ኦ ንጽሕቲ ድንግልና ባርያኸ ትቕልጥፍ ጽራ ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉዕ ሓሳባት ካብኣ የርሕቕዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎሞ ናብ ጸሎትን ምንቕሓን ኣበግስ እያ ምክንያቱ ንስኺ ከኣሊትን ምሕረት ትልምን ኣላይታ ደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ او goita gazalay tziana amo bzi hadathna halawna amlaha waqatna nsaha burukhiha برختك أزي بزح قدس سمكاون زل عالم كبر زملو يا أمين وقويتا خمت أبخا توكلنا زلنا محرتك خمد خنلنا عين تخلنا عخاي صبي الله ونسخا خاب وانا مقبتهم وأملخنا مدحنينا وتصفح الله وسنات مدرس معنا وقويتا نسخا خاب زعلي تزنزل عالم تدحننا تعقبنا أمين وقويتا بروخي خام فرخا مهرني وقويتا بروخي خام حقنا تكرداني وقويتا بروخي خام كبر خبر حلي وقويتا محرت كان زل عالم ينبر وقويتا عين تكبر إركا خاب ولدنا ولد معقبي يسلوزهم كايتن سجني وقويتا عخاب الدل أم محرن النفسي أدحنا نبرك صلى الله وقويتا أبا خاتو كلا الله ما أدحنا نفقد كخبر كمهرن نسخا أملا خيف الفاله وتيخاب برهان كادم أنا برهان النرئي محرت كان أبتم فلتها خبرها خانا بكون عتل بتمسا سجان بركة مسجانا بحقنات كايو أوك إدم عالم زنبر كان نزل عالم التنبر زلخان أبون ودين منفس قدسن عخا مسجانا وداسين جرماني قبأ له من كل ساعة نزل عالم عالم أمين والعلق ويتاب أخام إمان النسم كام زمارن سنة إما محرت كابس صبح حقنات كادما ليتي أزنتو
ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ተፈልዩ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን አቡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንአቦን ወልድን መንፈስ ቅዱስን ሎሙን ኩሉ ሰዓን ዘለዓለም ዓለም አሜን። ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ህዝቢ ካብ ፀሓዮም ምእንትት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ካ ነፍሶም ኣዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማኖና ካ ተቀበለልና ክብርን ምስጋናን ፍጹም ማዕርግ ቅድስናን ንዓኻ ይግባእ ሎምን ኩሉ ሰዓን ዘለዓለም ዓለም አሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር አቦና ካብ ፋድሕና በረከተና ይተትወና መንግስትን ኃይልን ክብርን ዘለዓለምና ካይማ አሜን። አበዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸ ድንግል ኢኺ ብስራኹን ድንግል ኢኻ ደጃጌር ተባት ቤታ ሰራዊት ሰላም ለክለኹ ንስፈካ አንስት ብርክቴ ቤትረ ከርስኹም ርዩ ኦምልተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኸ ኢየሱስ ክርስቶስ መንታና ምሕረት ለምነልና አሜን። ኦ ቅዱስ ምልዕቲ ጸጋ ኩሉ ጊዜ ድንግል ዝኾንክ ወላዲት አምላክ አደ ክርስቶስ ሰላም ንብለኪ ምእንቲ ኃጢአትና ምእንቲ ሓድገልና ናብ ፍቅሪ ወድኺ ኢየሱስ ክርስቶስ ጸሎትና ዓርግልና ንሓቅና ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላክ ንዘርአ ሰብእ ምንተ አማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና ኦ ናይ ሓቂ ንግስት ድንግል ሰላም ንብለኪ ኦ ንኣማኑኤል አምላክና ዝወለድክልና ቆልዓ ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት እምንቲ ኣማላዲት ኃጢአትና ምንቲ ሓድገልና ተዘከርና ተውጸለት ሃይማኖት ኦ ወዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላክ መድሕነ ዓለም ስለ ዝወለድክልናን መጺኻ ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓናን ኢየሱስ ክርስቶስ ክብርን ዓኻ ይኹን ንስኻን ሐዋርያት ሞገሶም ሰማዕታት ኣኽሊሎም ጻድቃን ዕልልቶኦም ቤተ ክርስቲያን ጽንዓት ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስትን ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ጸሎተ ሃይማኖት ንኹሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን بحد قويتا بإيسوس كروسوس عالم كي تفتر مسهلو بزخنا ولد أب واحد ونأمن كاب برهان زترخ ببرهان كاب حق أني أملاخ سرخ بحق أني أملاخ زتولد أنبر فطور زي كونه بملكوته مسأب معرض خونه كله بؤس تفتر بزي كوجنا أبز مدري زي زلوا يخون ويس أب سماي كاب زلوا منم زتفتر يلبون مأنتنا مأنتسب مأنت مدحنا هب سماي زورد بمنفس قدوس كاب قدس دنجل مريم سقال بيسو سب كوينو دما بزمن بإنتنا وبيلاطوس مأنتنا تسقله مكرا مسكال تقبله موت تقبره أب قدوسات مصحف تخم تصحفه أب ساساي معلتي كموتان تفلي تنسأ بخبرنا أب سمايات عرقه أب يمان أبو تقمته كم بحدش دماني هيوان الموتان كفرد بخبر خمتسيو نمنقستو مودعتها يبلون قويتان محوين بزخانه كاب أب السرسه بمنفس قدوس نأمن مسعب ولدن نسجدلون نمسجنون نسو أب نبيات حادي رستنا جرأيو العلو كله بزخانتني هواريات جبائه بحنت قدس بيت كريستيان نأمن حتياتنا مستسراي بحنت تمكت ونأمن نتنسأ متانن نزل عالم زمتسه وتنتصفى نجبر أمين.
من أقويتا صلتنا سمعك حطياتنا حدقلنا كريا لايسون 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 كيريا لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا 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 كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልክስኻን ሙሉአት እየን ኦ ንኹሉ እትመለክ እግዚአብሔር አቦ መሓረና ኦ ጎይታ ሰራዊት አምላክ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብዘይከኻ ረዳኢ የብልናን ኦ አምላክ ኣባና ሕደር ንበለልና የቕሬታን ምሕረትን ግበረልና እቲ ብሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ሓጢኣትና ምንታብዕና ስመ ቅዱስ ስምካ ኢልካ የቕረበለልና በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ ሳነ ወጎይታ በዋት በረና ምስጋና ከምዝልና ክንጸልብ ሰማያት ትነብር አቦና ስምካ ይቀደስ ምንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለትና ግና ለማበና ንሕና ዝበደሉና በደለም ከም ዝሓደግናሎም በደልና ንኣሳና እንደገልና ክፋርሕነና እምብራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣውዝስ የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ክድንግል ይኽእል ስጋኹን ድንግል ይኽእል እግዚአብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ከዓ ንስምርኽቲ ይኽፍረከ ርስኹም ርኹም ተጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕርሑን መብቀር ሰብን ስለ ዝኾንካ ምንቲ ትቅዱስም ካል ከዓ ተዓረቐናን ሕደገልናን وأملاك سلام كن حضر سلامات ليتهابنا بزانا دقاس كزينا خاب كل چنكت ناس أكبرنا خاب كل غفاتن خاب كل فتنا سلام كحلونا خانا سلام ملأك على أخلنا بس أقامر رأيانت مفكر سبزخنا حدا ولد خاب ويتنا ملقنا مدحنا يسكر ساس يتبون مسؤول كبرن وداسن قرمان زلوك معري خمس زخنا وعوات منفس كدسن بس كانا يقبعك حج النزل عالم عالمين أمين وقويتا محرنا محرتك ونبزحنا ونفس وكف ساعات جزين ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናይ ዝተመልአካ ሩህሩህነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማኖና ተቐበል ሂወትና ቃናዓልና ትእዛዛት ካንገብር ምርሓና መንፈስና ቀድስ ስጋናን ሓሰባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ብርዳእና ብህልውነኦም ክንዕቆብ
بقدوسان ملائكتك حلونا ناب وحدة امنت كنمرح مأنتي نابت زي مرمرن زي وسنن فلتاتك بتصح عدلنا نسخان نزل عالم بروخي خما امين بقعات كبرنا بمسجانا خمس إلنا هنصلي أب سمايات تنبر ربنا سمكاي قدس من قصات مصاف أركان تاب سمايكم بدمان دريكون على تمقبنا لما هبنا نحنا نزودولنا بدلهم كم زحدقنا لهم بدلنا نأسانا ندقلنا وكفاد احنا ننبر فتنا يتأتونا من قصن حيلن كبرن زل عالمنا تكايما أمين أوزت يا مريم بناي قدس كبرين ملاك سلام لك له بحلنا غدن قليخي بسقاخون دنقليخي عدي جابير صباوت ويتا سراويت سلام لك لغون سغقا أنس برغتيخي فركر سغم برغيو أمل تسقا جابير مساقي أوفس تدس بلكي حتياتنا أخسر يلنا نفت ودخ إيسوس كريستوس مأنتانا محرات لمن لنا آمين سمكا زي موت هياو زي دقس تقوه ايو زي دكم فتاري عبلعلو خلو سلطان زلكا قويتا زي تسور أملاخيخا نسمكا خمس قنون كودوسون زفتر كايوم عب سماياتنا مدرن زلو خلو منابخا ينكعرور اللو علم زحسكا اكزي أبيهر أملاخنا نسخايخا اكزي أبيهر أملاكنا سمايكم دمان بريكون نعلت مقبنا لما هبنا نحنا نزبدلنا بدلهم كم زحدقنا لهم بدلنا نمسانا ندقلنا كابفاد احنا ننبر فتنا يتتونا من قسن حيلين كبر نزل عالمنا تكايم امين اوزت يا مريم بنا قدس قبريل ملا سلام لك الله احنا قد انقليخي بسقاخون دنقليخي عدي جابير صباوت قويتا سراوي سلام لك الله نسبكا نسبرغتيغي فركر سوم برغي امل تسقا زيابير مساقي وفست دس والكي حتياتنا سريلنا نفتو الدخي يسوس كريستوس منتانا محرات لمن لنا امين او املاخنا املاخ حقوسن املاخ دستان اخانزوم حيل مسغانا خا ابزحا درو بيت مقدس كا خبخا سريتن هيوتن كلهم منوص اميوم زمصو صوبتنا نستنبارات كا صلوتهم تقبل ابوسهم حدغلهم ناب غبر حاتياتهم ايتطمت نسحهم تقبل صلاتهم كم طعم معزا اب قدميخا يبصح او غويتانان املاخنان ترئي امبر ايترئن اخا او محاري تمتنا تملسنا خا ابز زلو عالمن ابز مصن كنسجدل كان سمكا بحبرت كنخبرن كنمسجنن كنودسن بحدا ودخا بو زلو كمسغانان صنعتن مسؤن مس منفس قدسن لومن كل ساعه نزل عالم يزني وزرفني ولا علم تنبر أملاقنا بملاءات التمسكن تودسنا قدس ما درك أزغنا الدراج كنا عتو زعدل كنا نسقاها مسكنا قدسنا عن حسبنا شرك مسكنا غن في الكان سقنا كلنا محسن تعلم ما نتقبل سماع مسك عن السوال سنا أنا مع عذاب من تعبنا كلنا بزي ميجنا عم بزي شعرة بزي ما نكفن حلو نجارنا كم من الهاز يعني تنعرف ما كفن معت نفسنا كم حياتنا متعلق عن بصلة كلهم بتم كفترة عالم جسمر خامسن بأخذ رحنا حوسنا بحلو خامس ونس منفس قدسن مسجانا صنعت بوزر لك على من كل ساعة نزل عالم يزيني وزلفني ولا
እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾረከ እግዚኦ ተሳሃለ በእንተ አይዳዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አጥባጢሃ ላጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ዛዘለከ እግዚኦ ተሳሃለ በእንተ አይጋሪሃ ላንሰሷ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለሙ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ቁርአትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ገቦከ እግዚኦ ተሳሃለ በእንተ ተገምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ ብካያ ለእምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ እርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ
ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለከ በአጥርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከለከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአኀዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ
ስማነ አምላክነ ወመድኃኒነ ዛተቱከ ከመ ዘራጭ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዛቀሙከ ውስተ አውደ በእንቲአነ ስማነ አምላክነ ወመድኃኒነ ዘጸፉከ መልታህቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ዘከሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተቄጸሎከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ዘአጽሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተዩከ ብያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ዘወደዩከ ውስተ
ማነ አምላክነ ወመድኃኒነ ዘአረገ ውስተ ሰማያት በእንቲአነ ዝማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ ዝማነ አምላክነ ወመድኃኒነ ክርስቶስ ማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ወካይ በነሰበ ቃለ ንግሥተ ኩልነ ማርያም እምነወሙ ለእግዚእነ ሙዳነ ኢየሱስ ክርስቶስ ንስእል ወነሐስስና ሰበቆን ወድስ ቤት አምሪ ሀብዛሃ ለመጸዋት ንጉሥ ስለትነብሩ ተንስኡ ወለታረሙ ማውሱ ማርያም በቃለ ስብሐት ጸውዑ ጽምዑ ተአምረ ድንግል ጸልዩ ቅድመ ስእለ ቅድስት ድንግል መርዓተ አብ ወእመ በግዕ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ መድኃኒተ ኩሉ ዓለም ኤሎሄ ኤሎሄ ዛመ ትቤ በጽራሕከ ተማኅፀነ ምህላነ ስማ አምላክነ እግዚአብሔር አብ አሐዜ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ
ለነሰብ ለለዓልነ ምግባረ ሰናይ ለመመሃርከነ ወተአሚረ ትሰመይ መሃረነ አብ ሃሌሉያ አለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳይልከ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከንዜኑ ስብሃተ ወለከ ናርጋ ኮቴ መሃረነ ማሪ ኃጢአተነ ወተማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ዘሳለነ ለዛ ምሕረት ደምስሳ በሳነ ወፈኑ ሳይለከ እስመ እምኀቤ ውእቱ ሳይል ሃሌሉያ ማረነ አማሬ ወተሳለ ሀብሳይለከ መሐሪ ኢታጥፋነ ተዘኪረከ ዘትካ በምሕረት እስመ መሐሪ አንተ ወብዙሕ ሳህልከ ለኵሎሙ ለይፄውኡ ይፄውኡከ በጽድቅ ሰማይ ወትረ ከሃሊ ዘውስተ ዘውስተ አድኅኖ ለአምላክነ ጻድቅ እስመ ጽድቀ ቃሉ ንሳሎ ይፈኑ ለነ ሳህሎ እስመ አብ ያክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ ኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌ
ምህረት አመ ሐጽን ነፍስ ሀበ ንጉሰ ስብሐት አመ ሐጽን ነፍስ ለእግዚእየ ወአምላክየ አመ ሐጽን ነፍስ እምኩሉ ምግባረ እኩይ አድኅና ለነፍስ አመ አምላከ ምሕረት አመ ሐጽን ነፍስ አበ ንጉሰ ስብሐት አመ ሐጽን ነፍስ በእግዚእየ ወአምላክየ አመ ሐጽን ነፍስየ ኩሉ ምግባረ እኩይ አድኅና ለነፍስ ሀበ አምላከ ምሕረት አመ ሐጽን ነፍስ ሀበ ንጉሰ ስብሐት አመ ሐጽን ነፍስ ለእግዚእየ ወአምላክየ አመ ሐጽን ነፍስ እምኩሉ ምግባረ እኩይ አድኅና ለነፍስ ንሳሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳም አምላከ ነዳያን ረዳኤ ምንዱባን ናቤከ ዘይክል ኩሎ አልቦ ዘይሳኖ አምላከ ነዳያን ናዛዝ የህዙናን ናቤ ከተማ ይጸን ዘይክል ኩሎ አልቦ ዘይሳም አምላከ ነዳያን ወተስፋ ቅቡታ ናቤከ ወበከመ አቀብከነ ነግብ እስከ ሰርክ እቀበነዮ እንሰርክ እስከ በከመ አቀብከነ ነግህ እስከ ሰርክ እቀበነ እግዚኦ እንሰርክ እስከ በከመ
ረከብከነ እምነት እስከ ሰርክ እቀበነ እግዚኦ እምሰንክስከ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስለተነ ዘሰማዕኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ወሚጥማትከ እምኔነ ሃሌሉያ ሳለነ ጊዮርጊስ አብ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘረኡ ሥጋዎ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደ ወመንግሥተ ክብር ወረሰ አርየነ እግዚኦ ሳሄለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳህ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ መልአከ ሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ገብርኤል አብስራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለክ ለሰላሙ ሀብየ እንቲአየ ሰናይት ርግብየ ማዛፉሃ ከመ ኮል ወኩሎ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ
ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ለዓለም ወለዓለመ ዓለም ሃሌሉ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ንስግድ ወንግነይ ላቲ ንፈሳ ወንታሰይ ባቲ እስመ አምላኪት ድንግል ናት ያክሌቲ ዛቲ ትንቢቶም ለነቢያትም ገስበቶም ለሐዋርያትም ለሰማዕት ወእህቶም ለመላእክት ላቲ ደሉ ክብረ ወስብሐት ወለወልደ አምልኮ ስግደት በምድረ ሰማያት በባሕር ወበቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ተጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ አሌለነ ማርያም ምሕረተ አይጸነ አርያም ሳሊለነ ለለሳቱ ተግባረ ደዊው ለወልድችን ከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም ከሰናታው እግዚኦ ምሕረትከ በላዕሌነ እግዚኦ አኩርተ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርህ ነፍሳቲከ ወአይማቲከ ኩሎም ክርስቶሳውያን እግዚኦ አይርህ ነፍሳቡነ ለእንጣንዮስ እግዚኦ ቀቦሙ ጳጳሳቲነ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለመካንነ ደብረ ሰላም መድኃኒዓለም እግዚኦ ቀባ ለመካንነ ደብረ ሰላም መድኃኒዓለም እግዚአብሔር አምላኽ ምህለላና ጸሎትና ጋዓርና ሰሚዑ ኣብ ሰማይ ዘሎ ምሕረቱ የውርደልና ምድር ዘሎ መዓቱ ይቐንጥጠልና
ሃገርና ኤርትራን ኩለን ሃገራት ዓለም ኣፍርሓቱን ኣብ ጥበቡን ክምርሓ እግዚአብሔር ኣምላኽ ጸጉኡ ርእሲ ምድሪ ይዕዝዘልና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽ ንሰብኣነ ነውየ ጸሎቶምን ገዓሮምን ዝሰምዐ ኣምላኽ ጸሎትና ሰሚዑ እግዚአብሔር ኣምላኽ ኩሉ ክፍኣትን ኩሉ ተንከልን ኩሉ ሓጢያትን ኩሉ ንወዲ ሰብ ናብ ዘለኣለማዊ ጥፍኣት ዝዕድም ዕድመን እግዚአብሔር ኣምላኽ ካብ ምድርና ርሒቑ ኣብ ልዕሊ ሰይጣንን ውዲቱን ዓወት ይሃበና በረኸት ኣዴና ቅድስት ድንግል ማርያም በረኸት ኩሎም ቅዱሳን መላእኽትን ነቢያትን ሐዋርያትን በረኸት እንቶም ዓለም መኒኖም ድምፂ ኣራዊት ግርማ ለይቲ መሪጾም ኣብ በረኻ ዝነብሩ ቦታትና መነኮሳት ባሕታውያን ገዳማውያን ክብል እግዚአብሔር ኣምላኽ የካፍለና بقعات كبرنا بمسجانا خمسة إلنا هنصلي أب سمايات تنبر ربنا اسمك قدس من قصرات مصافات كانت أب سماي قوم دمام دريخو نعلت مقبنا لما هبنا احنا نزود دولنا بدلهم كم زحدقنا لهم بدلنا نفسنا دقلنا كفوات احنا نمبر فتنا يتطورنا من قسن حايلين كبرن نزل على النت قائم أمين وزت يا مريم بنات برسول سلامتا سلام دكلو حلنا قدنقلي خي بسقاخون دنقلي خي أديا بيتواعد خويتا سراوي سلام دكلو هنسفكا ونستبرختير فركر سقوم برخيو وعملت تلقى يا بير مساقي وفستي داسي والكي حتى نعصر يلنا نفت ودخي يسوس كرسوس من تانا محرت لمن لنا أمين تفسيهم اللي تتسقى يا بير مسليكي وصلي على فكر والديكي يسوع كريستوس ميسرنا تعيننا قدوس نعاب نولد المنفذ قدس كبير مسكانا يكون من كل ساعة نزل عالم عالم سلام لكلكم قويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ እነዚህ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩ እነዚህ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑን ናታትኩም ግና ዝርእያ ኣዒንትኹም ዝሰምዓ ኣዛንኩም ብፁዓት እየን ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ندليو خركب عم نصلي لون نلمن لون جزء كنذكرهم ذكرونا نزبولنا ذكر
وእግዚአብሔር አምላኽና ብሞት ንዝቀደሙና አዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርባሎና ዘለዓለም ዓለም ወፈርሃ ኩሉ ሰብ ወነገሩ ግብረ እግዚአብሔር ዋይመሩ ምግባሩ ኩሉ ሰብ ወነገሩ ግብረ
ክርስቶስ ሉቃስ ቃለ ወልደ እግዚአብሔር ክርስቶስ كل جزء محرنا كل جزء غرب لنا بقال وانجيل وعين تلبنا يبرحلنا እግዚአብሔር ስለታዘ ተስፈወና መንግስቱ ክንሐስብን ክንዓይን ክንሰርሕን መንፈሳዊ ዕዮና ክንዋጻእ ብጸጉ ይደግፈና ብቕዓት ትግበረና ብምስጋና ከምዚና ربنا ولما مدريغو لهلك قرانا محلنا احنا عن بدلنا دلون كان زهلنا لون بدلنا وزنا هدلنا كاكفادنا فتنا إذا تولنا من جسكين محلين كبرين زلالنا كايما عمين أوبزتي مريم بنا كبدس لغير ملاسنا سلام كله لنا ذريقي بسقاقون دنقريق يا أيام يرسوات وتسرى السلام لكله نسبي خابنا استبراد يخيف رخات صوم بروغي وقول تسقاق يا مساخي وفسيتي لسبالك حتتنا خيرنا نفكر بخي يسوس كريستوس منتانا محرات لمنلنا آمين نوا وانجيل መንግስቶ ወጽድቆ ዘአውፈኒ አውፈይኩከ እሁየ ዲያቆን ስውዋን ወስመ ቀርበት መንግስተ ሰማያት ኦ ጎይታ ካብ ወንጌል ሉቃስ ወዶ መዝሙርን ሐዋርያን ጎይታና ኢየሱስ ክርስቶስ ወድህያው ዝንገር ወድህያው እግዚአብሔር ዝንገር ቃል ባርኽ ወንጌል ሉቃስ ምዕራፍ 11 ካብ 29 ክሳብ 36 ብዛዕባ ትእምርቲ ዮናስ እቶም ህዝቢ ኣብ ዙርኡ ክጻቐጡ ከለዉ ድማ ከምዚ ክብሎም ጀመረ እዚ ወለዶ እዚ ሕሱም ወለዶ እዩ ትእምርቲ ደለ ኣሎ ብዘይ ትእምርቲ ነቢ ዮናስ ድማ ትእምርቲ ኣይክወሃቦን እዩ ከምቲ ዮናስ ንሰብ ነነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ትእምርቲ ክኾነ እዩ ናይ ደቡብ ንግስቲ ጥበብ ሰሎሞን ክትሰምዕ ካብ ወሰን ምድሪ መፂያ እያ እሞ بمعالت فردي مسب إز ولدو إزي تنسيا خدفردوم إيا إنه كاب سولومون زعبي جنا أبزأ الله سبنا نويه بسبكة يوناس تنسيحهم يوم أمه بمعالت فردي مسز ولدو إزي تنسيهم كفردوم يوم إنه كاب يوناس زعبي جنا أبزأ الله ناي سبنت مبرحتي نمبرحتي أبريهو أتوم زعاتو برهانو مأنت خرئيو أبريخ مقمتيو انبر أب كولي وي أب تحت خفر زنبرو حد أكواي البون ناي سبنت كا مبرحت عينخايا عينخات عيت انت خونت كل سبنت كابروه يخون عينخا حممت انت خونت قنا سبنت كات المات يخون بأرك اتخابخ اتعباخا زولو برهان
ጸልማት ከይከውን ተጠንቀቕ ኩሉ ሰብነትካ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብምድማቁ ዘብረሃልካ ኩሉ ሰብነትካ ድማ ብሩህ ክኸውን እዩ ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ችዳን ዘነግ መስዋዕት ዘሰርክ ዘነገሮም እግዚእኖ አምላክኖ መድኃኒነ ኢየሱስ ክርስቶስ ላርዳይ ቅዱሳን ቅድም እምድህረ ትንሣኤ እሙታን ወም ቅድመ እርገቱ ውስተ ሰማይ ሳሂሉ ወምህረቱ ያሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃሪዎስ ወአቡነ ሲኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ Oh
አሜን ወአሜን ለይኩን ቅዱስ ስሉስ ጸጋሁ ለእግዚአብሔር የሃሉ ምስሌክሙ አእኩትዎ ለአምላክነ መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና ኣርሒቕካ ናብ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና بأقبضيتم عليتم كل ساعة زمزكون خانة كور مسكانا يقدم ساعات نغرنات كقلنات كمغرنات كطببنات كمسحن زلاكايها على أن كيد فترة مساعات وزغان قوة بارسم نمدحم سقات تقل سقال كبارات آتيات حرز وسأنا ودخم فوركان قويتانا يسكر سوسي سلزة قويتانا نحن بارت كان ودسك كارلونا ወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይብል ነቶም ዝተሰዱ ዝቕበለሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ዘድሕኖም ንጡምያት ዝሓሊ ንጉፋዓት ዝብቀለሎም ዓርኪ ምእመናንን ንጸድቃን ዝምስክረሎም ንጹንጹሃን መሕደሪኦም ዝኾነ ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋናን እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ኸየዕረፍና ኩሉ ሳናኻ እናወደስና ብኡ ኣምሳል መንግሥትኻ ብልብና ንፈልጥ ኣሎና بأنتياك وبنت فقور ولدك اجزينا ኢየሱስ ዘቦቱ ለከ ስብሃት ወኢሂዝ ለዓለመ ዓለም አሜን ዝበልናዮ መላእክት እግዚአብሔር አሜን ይበልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ በእንተ ዘለና ያጾመነ ነው የንክብል እግዚአብሔር አምላክ ጸሎትና ይስማዕና ኃጢአትና ይቅረበለልና በሐቂ በህይወት ንስሐ እንቆመሉን በመንፈስ እንጥቀመሉን ጊዜ ኾነልና ንዝተረፈ ጾም ይባርከልና
እግዚአብሔር አምላኽናን ጎይታናን መድኃኒናን ኢየሱስ ክርስቶስ ኣብ ህይወትና ኣብ መንፈሳዊ ጉዕዞና ኣብ ኣገልግሎትና ኣብ ሓዳርናን ኣብ ናብራናን ኣብ ተዓባብያ ደቅናን ኣብ ኪደት ኣገልግሎትናን ዝጎደለና ብዙሕ እሞ ክትምላዓልናን ኩሉ ነገር ከም ሰናይ ፍቃድካ ከተጸብቐልናን ቅዱስ ፍቃድካ ይኹነልና ብቑዓት ግበረና ብምስጋና ከምዚ ኢልና ክንጸልይ ብሰማያት ربنا اسمك يقدس اسمك بارك سماء كم دما مريون نعلم كنا ونبنا نحن بدلنا كنا علينا لو بدلنا سسرنا كما كل قلنا بلاك تبلغنا من جسم عيلن كبرنا زلالنا كالمؤمن او سجي مارنا بنا كل جودنا سلامتا سلام لك له بعدنا هيدن في اسكانا عند الزمان سويت سراوي سلام لك له سبحان سبحانه رسول فروي ومتسكا زيادة بساخي وفسد سبكي حاجتنا عصنا نفرد في يسوع كريستوس من تانا سل هرات لمننا በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም አቦታት ካህናት አይንተ እግዚአብሔር ክቡራትን ፍቁራትን ደቀና ዲያቆናት መምሃራን ቤተ ክርስቲያን ሊቃውንትን ከምኡውን ካብ ማዕሙቕ ልቢ ዘፍቅረኩም ክቡራትን ፍቁራትን ደቀይ ኣብዚ በአካል ምሳና ዘለኹምን ብላይፍ ስትሪም ትካታተሉ ዘለኹም አቦታትን አዴታትን መንእሰያትን ህፃውንትን አረጋውያንን ኩልኹም ህዝብ አምላኽ ከመየለኹም ሰላም እግዚአብሔር ምሳኹም ይኹን እንኳዕ ናብዚ ክቡር በዓል ጾም ነነዌ ኣብፅሓና بحكي كم سنة فقاد እግዚአብሔር بعل بمبالي قرب كيري لكم كيكون نفس أرثوذكساويت نفسي وين كريستيان نفسي سلام في السهان زفتر اللان تولو نايصوم جزيئي مالتي مخنياتو بزيادة ناب أملاخ بنسحان نقربولو حق أملاخ نمفتسان كم وترجن أسعقنا وي أبزحنا وي تجدسنا نعيلو جزينا يصوم جزية سلزخونة مالتي سلزي انكو عنا بزي صوم الزبس حنا صومنا نوي كم زد فلتوا صوم سبعنا نوي يبهال صوم يوناس يبهال يوناس اب كبد عسى سلسته معلتن سلسته ليت خمس صمن كمز صلين ريخم ولخم مالتي سلازي اتهزبون نسحا زقربلو زمن سلازخونه خاني كم تنصوم زصومو كم تخل غزي بوتا زمهرو ناتوم زيكونا نصوم زلناس كم تنصوم صيموم معاتهم زقررلهم بقلي ام هيوتنا نحنا نفسنا نفلطو حقيات مقلقال زسألنا لنا ينويح عمتات لمادن بحر كوينو زخيزو لحقيات اب هيوتنا كومو اب حدارنا اب ولودنا اب سرحنا اب هاجرنا زلو قدولو زتلمده حماق لمادات እግዚአብሔር ካብ حرام انت خوصعنا نمهلللون نلمنلون ጊዜ مالتي مچس ازي قال وانجيل كسمعو مس كمز صنحكم نصريو تارستو
እዚ ህዝቢ እዚ ወለዶ እዚ ቄናን ወለዶ እዩ ትምህርቲ ሓትት እንትርፎ ትምህርቲ ዮናስ ካልኣይ ወሃቦን እዩ እግዚአብሔር መስገንካ ነዛ ክብርቲ ሃገርና ኤርትራ ነዚ ክቡር ህዝቢ ኦርቶዶክስ ኤርትራ ኻ እንትርፎ ኣብ ዩቲዩብ ኩሉ ግዜ ዝስማዕ ድምፂ ትምህርቲ ቅዱስ ፓትርያርክ አቡነ አንጦኒዮስ ጽንዓቶምን ገድሎምን በዓወት ገድሎም ምዝዛሞምን ካለ ዓይነት ትምህርቲ ንኦርቶዶክስ ህዝቢ ኤርትራ ኣይክወሃቦን እዩ ካልእ ትምህርቲ ኸይንጽበ ማለት እዩ ኣምላኽሲ መቸስ ነታ ድሕነትና ከም ኣምላኽ ዝደልያ የለን እንዴ በሓይሊ ዝደልያ በቃ በሓይሊ ከምዚ ወለድና ክንመሃር ሓካይም ክንከውን ካልእ ክንከውን ዝደልይዎ ከምዚ ገለ ዴታትና ኻ ንወዲ ጓለን ወዲ ወደን ካ ዲያቆን ቀሺ ኾናሎ ዝደልያ ጽዕራ በቃ ከረሜሎ ዝህብኦ ዘታባብዖ ክዳን ዝገዝኣሉ በቃ ክኾነለን ኣምላኽ ከዓ ባህጉ በቃ ትዝዓበየ ባህጊ እግዚአብሔር ሰባት ክድሕኒ ሕጂ ምስ ዘሎ ቴክኖሎጂ ኻ እንተ ፌስቡክ ዲዩ እንተ ዩቲዩብ ዲ እንተ በገለ ድምፂ አቡነ አንጦኒዮስ እንተ በፍርቅ ደቂቅ እንተ በሓደ ደቂቅ እንተ ብ20 ደቂቅ ከም ገለ ክብል ከይመፀ ይተርፍኒ ማለት ይገርም ስለዚ ካብዚ ንላዕሊ ትእምርቲ ኸይንጽበ እሱይቱ ዝተዋህበ ትእምርቲ እሱይቱ ጎደና ሓቂ እሱይቱ ኦርቶዶክሳዊ ኺደት እሶም እዮም ቶም ቀነናዊ ፓትርያርክ ስለዚ ኣብታ መገድቲ አንተ ሃሌና ጥራያ ህይወትና ክትባረኽን ዘርእና ክባረኽን ትውልድና ክባረኽን ሃገርና ክትባረኽን ትኽእል ማለት እዩ እስከ በሉም በዓር ፍቁራተይ በቲ ድኹም ዓቕመይ ከም ሰናይ ፍቓድ እግዚአብሔር ኣብ ምኽር እግዚአብሔር ተመርኩሰ ንሎሚ ብኽቡር ኣቦና ነዚ ዕድል ዝምስተዋህበኒ ኦይ እምበኣርስከ እንታይ ደኣ ይኸውን ኢለ ንስሓ እትብህጎ ነነውየ ህይወትና ንስሓ እትብህግ ነነውየ ህይወትና ትብል ኣርእስቲ ኢና ክርኢ እጅሲ ህይወተይ ህይወትኩም ህይወትኪ ህይወትካ ህይወትና በቃ ትብህጎ ናይ ንስሓ ህይወት ኣሎ ስለዚ ንሳ እንታይ ኮይናላ ጉዕዞ ነነውየ ህዝቢ ነነውየ ከተማ ነነውየ ኮይኑሎ ትጉዕዞኣ ታ ነፍሲ ትብህጎ ከዓ ናይ ንስሓ ህይወት ኣሎ መቸስ ዛ ንስሓ ከመይ ጥዕምቲ ከመይ ጽብቕቲ ከምዚኣ ከም ንስሓ ዝጽብቕ ነገር የለን መቸስ ህይወት ንስሓ እንተዘይህሉሲ ኣቤት ኣባ ኪሮስ እኳ ብምንኩስንኡ ኣብዚ ቤት እዚ ኣብዚ ቅዱስ ቤት እዚ ክቐውም ኣይምኽኣለን ህይወት ንስሓ እንተዘይህሉ እግዚአብሔር ምሕረተኛ እንተዘይከውን ኣብ ቅድመ ኣምላኽ ጻድቕ ዝበሃል ነገር የለን ስለዚ ነፍስና ትብህጎ ነገር እንተሎ ንስሓ እዩ ንስሓ ማለት ከዓ ምሕጻብ እዩ ኣምላኽና ተቐዳመይቲ ዝሰበኻ ስብከት እንተነበረት ነስሁ እስመ ቀርበት መንግስተ ሰማያት ቅድሚ ጎይታ ከዓ ዮሐንስ መጥምቕ ከዓኒ ከም ኣይሉ ሕጂ ስለዝሪኢኹም ኢኹም ወድና ዲያቆን ቅድሚ ወንጌል ምንባበይ እንታይ ኢሉ መንግስተ ኣምላኽ ቀሪባ ኣላ እሞ ተነስሑ ስለዚ እቲ ዲያቆን ምሳሌ ናይ ዮሐንስ መጥምቕ እዩ መገዲ ይጸርግ ስለዚ ኣብቲ ስርዓት ቤተ ክርስቲያንና ነቲ ሰራዒ ካህን እቲ ሰራዒ ዲያቆን ቀዲምዎ ይወፅእ ነቲ ነፋቒ ተሓጋጋዚ ካህንካ እቲ ነፋቒ ዲያቆን ቀዲምዎ ይወፅእ መሪሕዎ ይወፅእ ማለት እዩ ሕጂ ስለዚ ተኣዋጅ ግን መንግስተ ኣምላኽ ቀሪባ ኣላ እሞ ተነስሑ ስለዚ እዛ ንስሓ እትብህግ ነነውየ ህይወትናሲ ንስሓ ትደልላ ምሕጻብ ትደልላ ፍቁራተይ በጃኹም ኢለኩም ኣብ ገዛኹም ዋሽሩም ክትኣትዉ ከለኹም ነፍስኹም ክትሕጸቡ ክትኣትዉ ከለኹም ኢድኩም ክትሓጽቡ ክትኣትዉ ከለኹም ደቂ ኣንስትዮ ኣብቲ ሲንክ ኣብ ክሽነ ኣትኽን ብኬሪ ክትሓጽባ ከለኽንሲ ምሕጻብ ትደሊ ነፍሲ ከም ዘላትና ንዘክር ምሕጻብ ዘድልያ ነፍስን ነፍሲ ቤተሰብናን ኣዝማድናን መተዓቢትናን መማሃርትናን ደቂ ዓድናን ኣሕዋትናን መሳርሕትናን
ካልኦ ዘይዘከርክዎምን በቃ ከም ዘሎሲ ንነፍስና ነዛኻኽራ ነቶም ፍቁራትና ኸ ነዛኻኽሮም ስለዚ ኣብ ሰለስተ ነጥቢ ክንሪኣ ኢና ተቐዳመይቲ ነቦኦም ምእዛዝ ዝኣበዩ ኣቦታት ምዃንና ነቦኦም ምእዛዝ ነቢ ዮናስ ኣብቲ ግዜ እቲ ባርያ እዩ ነይሩ ውልድነት ኣይነበረን ወላ እኳ ነቢ ይኹን ግን ባርያ እግዚኣብሔር ፍጥረት እግዚኣብሔር ኣገልጋሊ እግዚኣብሔር እዩ ነይሩ ካብኡን ላዕሊ ነበረን ግን ምዝ ኩሉ ዓብይ ፀጋዚ ኣምላኽ ንዓባ ኺዳ ድሕኖም ኢልዎም ናይ ሎሚ ዕራቃውያን ማለት እዮም ንሱ ከዓ ብሃገር ብትውልድ ከዓ እስራኤላዊ ሕጂ ሓቂ ዘረባ ከምዚ መብዛሕትና ከዓ ዝያደ ሃገራዊ እዩ ነይሩ ነቢ ዮናስ እዚኣ ከዓ ፀገም ፀኒሓቶ ዝያደ ሃገራዊ እዩ ነይሩ ዋላ ትንክፍ ተቢልካዮ ከም ሹጎማነ ተጾሚቕካዮ ከዓ በቃ ሃገር ይዘንጠብጥብ ማለት እዩ ሕጂ እዚኣ ከዓ ዝኾነ ነገር ከዓ ብሂወት እንድሕር በዚሑ ከዓ ሓደጋ እዩ እዛ ፅብቕቲ ዝተኸሸነት ፃሕሊ ደርሆ እኳ እንተኾነት ብዘይ ቁሩብ ጨው ኣይትብላዕን እያ ጨው ተበዚሑ ከዓ ንጋዶ እዩ ስለዚ እቲ ሃገራውነት ልዕሊ ክርስትና እንድሕር ከይዱ ዓብሊሉ ሓደጋ እዩ እዚ ሓደ ካብቲ ክንስሓሉ ዘለና ከነተኻኽሎ ዘለና ሓኪም እኮ እንድሕር ከይድካ እንታይ ይብለካ ሽኮር ኣይተብዝሕ ንሓደጋ ከይትቃልዕ እንታይ ገደሶ እዚ ዶክተር እዚ በዓለይ ርሂፆ ዘምፃእኽዎ ኢልካ ትድርጉሞ ደየለኻን ሽኮር እያ ትሕዘካ ሽዑ በል ሽኮር ኣጉድል ሽኮር ኣይትጥዓም ይብለካ ክጥዕም እየ ትብል ሽኮር ትልዕል so you need to fix your diet ሽዑ ኣመጋግባኻ ከተተኻኽል ትግደድ ማለት እዩ ሕጂ ስለዚ እዚኣ ገዳሲት ነጥቢ እያ ነቢ ዮናስ ንኣምላኽ ዘይእዘዝ ነቢ እዩ ኮይኑ ተረኺቡ ነቶም ኣንጻርና ነቶም ሃገርና ዝወረሩ ነቶም ሚሳይል ዝልእኹልና ነዚኦም ስኸይደስ ምሕረትካ ክነግሮም እሞስኻኻ መሓሩ ምዃንካ ፈልጠካ ምሕር ከተብሎም ናይ ዘለዓለም ህይወት ክረኽቡ ኣይፋልን ኣነሲ ካብ ናትካ ኣገልጋሎ ኮይነ ዝርከብ እስራኤላዊ ኮይነ ክርከብ ኣለኒ ኣንጻር ሃገርና ዝመፀ ይጥፋ ህልም ይበል I don't care ህልም ይበሉ ኢልዎም አንተ ንዓባ ግደፍ ሓሳብካ ገዲፍካ ሓሳብ ይፈጽም ኣነ የዝልእኸካ ዘለኹ እንተበሎ ኖ ሕጂ መቸስ ካብ ነቢ ዮናስ መንጥዕያት ኮይኖም ፀኒሖም ኣብ ሬስቶራንት ትረኽቦም ኣለዉ እንደዞም ዌይተርስ እቲ ዋና ሬስቶራንት ዝበሎም እዮም ዝቕርቡ ጽቡቕ ገይሮም የስተኣናግዱ ኣብ ጉዳይ ድሕነትን ምሕረት ኣምላኽ ግን ነቢ ዮናስ ተቃዋሚ ኮይኑ ፀኒሑ በቃ እዚኦም ኣንጻር ዓድና እዮም ክጠፍኡ ኣለዎም ሕጂ እንታይ ናይልናያ ታርእስሲ ንስሓት ትብህግ ነነዌ ህይወተይ ዞም ናይ ሎሚ ፈለስስ እኮ ብፍላይ ወፃኢ ተኸይዶም ትግርኛኦም ምቕይሩ ኮይኑ ይስማዓና እንታይ እዩ ከመይ ማለት ንሕናስ ከማና ቅዱስ ህዝብ ኣሎ ድዩ ከማና ፃዕዳ ተኸዲኑ ቤተ ክርስቲያን ዝኣቱ ሰብ ኣሎ ድዩ እንታይ ህይወትናን ህይወት ሰብኣነ ነዌንስ እንታይ ያራኸቦ እስከ ድሓን ንርአዮሞ ድሓር ትፈርዱ ንነዌ ዝመስል ናይ ሓጢኣት ጉዕዞና ሳልሳይ ትእዛዝ ኣክብር ሰንበቶ ለእግዚኣብሔር ኣምላክከ ይብል ናይ ግድን ድዩ ኩሉ ሰንበት ቤተ ክርስቲያን ክንከይድ ካንብል ንሕና ማለት እዩ ኣብ ኦርቶዶክሳውነትና ናብ ኤርትራውያንነትና ግን ሚእቲ ኢና ሰንበት ናይ ግድን ድዩ ቤተ ክርስቲያን ክንከይድ ካ ጭርሖና እዩ ቁረቡ እንድሕር ተባሂልና ዕጭ ሓንፈፍኩ እንዳበልና ከዓ መልስና እዩ ማለት እዩ ኣምዳ ዝኾነ ቤተሰብና ኸይድና ቅዱስ እንጀራ ኸይበላዕና ይንወፅን ዋላ ዝተመኮና ዘቃፅል በርበረ ሃልዎ ክንበላዕ ኣለና ደቂ ዓድና ክሕጎሱ ኣለዎም ኣሞይ ኩስቶ ክትሕጎስ ኣለዋ ኣቦይ መርጌታ ኣብ መመረቕታ ወዶም ክሕጎሱ ኣለዎም ናይ ግድን ክንጥዕም ኣለና ወይ ሰለስተ ኩላ ሶስተ መኮኻ ላዕሊ እዩ ዝሰዳ ማለት እዩ ሰባት ከነሕጉስ ኣብ ኩሉ ንበልዕ መድሃኒ ዓለም ክሕጎሰልና ግን ሓንቲ መዓልቲ እኳ ኸይበላዕና ኩሉ ግዜ ስጋ ወልደ እግዚኣብሔር ሒቆና ሂብና ንወፅእ ህዝቢ ከዓ ንሕና
نمستير نسحة زي نقبل مؤمنة زبز احنا خان احنا أبو غشي سبل كبار خلنا he is good أبو غشي بحزن مزيو صنعتها بكم كبلنا دياقون قال أواد حزو چلو ندابلنا تبيت سبنا نام مقابر كدو they are so good أبو غشي is good and deacon is good كلهم good يوم نا إنجليش good يزبل زلخو مالتني حبشا good أيكون أبزت ساقم يلا أبو غشي ويدياقون تنصحو تيلنا جن red line إذا سبزي إذا ودزي جزاء أتقولون إذا دياقون زب هذي أنا ترتيري يلخو حدارنا خزر رجيز مال على سزلو انتي حاتيات سلاز فلتل يو تنصح زبلني نعيس مع اسفلتني أنا ود خستو ود جراج ماتش ود افتراري ود شوعات تولد كهنات نعيس نصب زعلان السحاق نقرني قلعة كويو حجي ريوتي ننوي نكتما ننوي زمسل قعزو هيوتنا رابعي قال كيدان زي خبر قعزو هيوتنا قال كيدان كان أسر بيت كريستيان كان عطوخم حدا من نافشا مسألي معات مدلاوات قال كيدان مستفصمنا حيقونا هبنا بيت كريستيان مسوزانا قول عمس ولدنا يراخبنا شعو انت سبيت تأتو أنا داسي تخيله ونابر كسر أخصني حساب على بغش زموزناي إذا سي نهيوتنا نويس أي ما ساسلم دبروخاتي فقراتي بيت كريستيان زعسرتو قال كيدان أبيت فرددو بعبيت عدل كاتفتودو أمبا زي أسر كايو يفتح ديو سلازي تقعوز هيوتنا نسحا زنافقي نسحا التنافق نسحا التبهق ننوي هيوتيا أب حديث تحيلنا لنا قد يبركم من كابز التقسكو كل حناس حراخ وصعي لخلينا كابز التقسنا يشدو الششوعات كاب سمياويت هاجر مدراويت هاجر زقدومو أقلقلتن مؤمنانن زبزحنا مخانا قال أملاخياويو مقدمة هسو بمجمرتا منقس أملاخن صدقون دليو بمجمرتا يبلالو نحنا زا مجمرتا زيا كالينا غيرنا يازلنا ولدنا اتوم حيات زخونو إرتراويان أرثوذكساويان جن قانقوم كم زنا يلوم يزلنا أمنتنا قلقلتنا يكون النيرو قانقوم نتصوري نيرو سماي زهاجركا كم زختب سماي عطاوت رحد سلازز حسوتكا زابجيجات محلا زلخا محلا مستا زل عالماويت هاجركا عيت خيدني أنا ويتو الدنيا نتيك أدم زتو حبتكا نايمتوي فيزا نعو يخن سلويو قدف ولخا ولدنا سماي زهاجركا نمعتبكا أبت معتب مسكال الله أبت مسكال زتسقلو كروسوس الله بدومو زعدقكا نقوس الله سلازي اتي نسحا التنافق ننوي هيوتين بلو زلناسي كابز خلصي أب حاديو تسأجمنا رئينا نام نسحان خنا من رحي ازيا اتا نعملاخ زي الزز أقل زبلنا يا أبزي كريوس أني إحنا مالتي قصر خدته أنصار أواج معرف حدا قطر خلته سنتاي بلوك زي أبيهر نيوناس ودي أميتاي تنسو أمو نابنا نوين أبتا عباي كتماخيد كيوم ناب كدمي ديبي أمو أنصارا أوج زبل كالك زي أبيهر مصو أنصارا أوج حانتو قالي سي بقدامي دويلات ليس أبونا فوتو كميلاتني اسكبل غصلي حراي
كم تقدمكم سي تقال أملاخ طعم تراي زي تسوبكو زلان كنت مهر وزر لهم تمرتسي بهاي بلنني لاتني نعخذ بهاي بلكن كخون خيلنا أملاخ جن بهاي الوول ليلة وخمي أبيلي لاتني وأملاخكم إندي زبل صومنا نوين دا قربة أنصار أوجو كوي جيسي نعخذ السما مع تراي ندحر أوجد أمو صباح كده كخي تمهرت خيدون دابل كيوم سي أي تمهرتس يترفنا أن تبلو خخي تما هاروس لازبل كيوم كو أنصارهم يخت أوجي زلخ مالتي أيني حيش جزاخو علو خسمع يوم دو حاجديد كنت تمهرت خسد يوم ملو مشاسي كابنت النعس تلفزيون كنريز السما معنا خوم يبحزب لنا تورس تلفزيونات فوق تبليهم كلخسي أنصارهم ديكون أنت أواج سلازي أبوتاتنا يخونو أحواتنا يخونو دكنا يخونو أنصار تزخدو وزلوني حاتيات هوت أواج كن أوج أملا خاوز أو عتيو إذي قال أملاخي سلازي بيت كريستياننا سلازي تعمى كابت من قدي سلاز وصت حديدة سلاز سحتت زي أسي أي أرثوذكس هاويتنيا كنبل كلنا صل إيكونن فقر زل علو أنصار تعمس انت حاتيات يتأواج نتمرتو زخيد ولاد كادو أنصارو تأوجخا أي تخيل تقولني خا نبيت كريستيان ليت تجسجس قالكا ليت توصي تبلاني خا نسحق نخعك عتا نحكيات انتو خوينو جن مشت موصع يلن سلازي تزربا مشت مخانو ليت مخاني كونن زول الزربا اتليتن من تاي وصالو ناي ليت شفت زولوم حكاي مالوناكو أي توصاق بلا يدخلني خان ولادك سبيتني سبعة ليتي توصاق بلا يدخلني أبسح يزخ يزولو كترو خوينو نبحاتيات خيدن توليجن أنصارو خطوجا كهنا ختصوعا نكهن واجا زي هو تو خوينو خا عبيت عد ختصوعا وحس ختصوعا سلازي اتمتصوع سب كان داتا في اسئل كاسل زي الرأي سلازي زوم لومي أنصار أرثوذكس امنت أنصار هاجر كوينوم زور عينا زولو عقل قلتي مزز أمنا نوين مزمت حفن الرأي أمو نهيوتنا زحاليون تفعتنا تفعت ولودنا تفعت دكنا كساران مرقمن تردئوهم زقعرو زلو زصوعو زلو أبوتاتن أحواتن أقلقلتن مخانهم كنستبهلي ليه حاتيات نزمكرا نفسي نسحا زبل كهن أي سما معاني حاتيات عسب حاتيات موت مخانو زفلتت نفس جن أنكواي زصوع خهن زصوع دياقون بعلى أنا دي أخيدا أنا نسحيد ليني أختبل نابنت كم أبنت أبزي أخن وسلسي حزب إسرائيل 430 عمز أكل أب مجزأتي أب بارنت أب شكاني أب حسم نانو بروخنو بروخلو قون سقابل عنيروم سعدا شجور تروخبون يروم كيع شجور تروخبون يروم دحر محرت إجزي أبيهر قبل عليهم مسبزحت ننبي موسى لإخو إجزي أبيهر بأف أرون تزاريبو خبر الناس كوس ومسفتنا جن أبتبرخا أبتقعزو أبتمجدي نبتا معارن صابان التوحز تسفاز توهبهم بتسفاز توهبتهم هاجرهم كندي ولدو أبسدت زتولدو نبتات انت هاجرهم كمل صوم زي أبيهر مسوسنن
قنع مرحي كم أبو أنطونيوس زموصلو مثل على الله منجن شعو حزب إسرائيل بارنوتهم نافقهم تاي مالت يوزي انتا يوم تعلامو انتا يوم زبلنا زولو انتا يزبلنا زولو زنبي موسيزي عبر خاوتي قتلنا شغورتي يبلو سقا يبلو بقى مدراوي نجر جزياوي نجر نافقهم اتي توحيبوهم نبرة تسفا يفتصم هلا ورسيعم عبت فتصامي انا يدحنت صقيمهم كم زلو نابكن عن قريبهم كم زلو نزو كله اي ترى يومن تراي تجزياو زبلعو ونبرو بالعنعو نافقهم مالتي حجي دما بزحات لنا نجزياو نجر وما بزح زينو تقاملو نجزياوي نوقتاوي نجر كنبل نتزل عالماون زي حلف الرست منقست أملاخ سحيتنا نقعز نسحات تنافق ننوي هيوتنا سالساين نايمت الرشان أبوتاتنا خنقال أملاخ كتنسو نصوع إذا زربازي زردو سبات وضعز بصحهم سدرابيتات ترعين سخرا ما بوزو اللوهم سدرابيت نزس أو عيتي زخردو أمي وهناتا أبوي تايدا أخوين كحجس بعال حفتي سقو بيزانين قوال هابونا زولو خموص يوم حجس صغير كاخد صنحهم أي صبقون أبو أنتا يمثل تتبهلتا قوالسي اتسخرام كبهاس أي صبقون هجس دكنا أنا موصوب قريبانين بجا خاب جزا خاستي خاندو نقوه ماي كاستي خاوة فير كاب سلام اتو تبل سبيتي ازيوم ترى يمنا عايز ردوني مخنياتو تحرسم توردت تحنكت عبجوزهم كمي كمزن سالالون كمي ترى خمز تسعوتن كمي كمز سقاق من زساقايو من أنا النصو من ترينا نفعلت مخنياتو عبكبدس وجبت أمي يلني لهم حجي حدا جزي يقول لهنا شجر كي رخبنا شجر زي رد عنا بزحاتنا سلازي دفرت هيكون نزي نبخا مخساس نبيتا كريستيان كمخساس قال كم يتوصل وزوم دكاي حجي جن عبوتاتنا خم قال أملاخ كتنسو نبي يوناس لقدم نعملاخ زي إزاز نبي خويني ترخيب معرف حدا أم معرف سلسة جن يوناس كم تقالك زي أبيهر تنسى نعم ننوي ونكده ننوي جنا عزيا عباي كتما مجد سلسة معلتيا حجي أبلع على واي مريحنا زلوا أبوتات ناي بيت كريستيانا كتنسو نصوع كتنسو خنصلي ناي كلها نعيي مالتي كابو بوتاتنا نصبي خانسي سبنا نوي خانا أملاخ أمنو صوم دم أوجو كاب عبيتهم كسعنا أشتومون كشات خدنو أبيت እግዚአብሔር ነዛ መዓልቲ እዚኣ የርኤና ኣቦታትና ሲ በቃ ብምኽንያት ከምዚ ብኽምንያት ከምዚ እንሸጊርዎም بحد خلته معلت زحلف مسيلوم زعتو نس 10 عام زغوسسنا مكرالو اندي هجي كم نبي يوناس يابت ماخل بحري تنعبي تمعبل مستسئت مركب مستناوصص انت ايلو انا ايه تبدلنيا انا ايه تحاطياتنيا سلازي اتمفتحك نعي نا بحر دربينمو شعو اتمعبل كهاد الكوميو قعزوكم بسلام كتقصليهم انا ايه تحاطياتنيا إلو تأميني سلازي كم تبصوا أبونا شنو دا قدم 3 عامات زبلوه أتاخهن تنسح ترايدي خازل الخاص نفس خاون تنسح لخايخا سلازي تراني حدا باباس تراني حدا كهن حدا فلاسي تراني حدا دياقون ننسح مصوع زي كونه وي سباتكم ويا نسبات عندنا نسحكا من بار زي كونه هيوت نسحان عها خمزد ليكا بقدام منت امينكا ناي نسحا سكيجوال سريعها كل جزيه مسابه نسحخا
تراخبوا لجزية فليخا بهوة نسحة صنيعها مقعزي زيو سلازينا نسحة تنافق نوي هوة تيزبلنا سلازي نحنا دوقوم دما نسحة يلو مس أوجلنا ناي نسحة جزي أوجنا لنا ناي صوم جزي أوجنا لنا مسبولنا بوتاتنا كم نبينا سون بتبرئس قدوس باترياركنا زفصموا عمز قتلت أبرئس نصحات كهنات وانجيل زصبخو تحت مدر زصفرو هيوت ساول ننبر سبات وزحاتنا أملاخ بصومنا نوي باولوس كنكون يصوع عنا له ساول كل صبوز قبر زلو مسيلو نمئمنا نسعبت كروسوس أسابيقو كوي كم منفعة كم جيجننا الرئيون كابت زلو وبوتات العيلوس كساب دماسكس كساب نابوخ خيدي تلعيلو فقاد وسيدوس كساب أبو زلو هزبي بكروسوس زحبانو كريستياني نازولو خأسر كقفعي تلعيلو أملاخ جن برهانو بريهو مالتيو عند لبون أبريهلو سلازي حجيك زي عبير أملاخ هو ساول أبكعو هو تناسي باولوس كوينا خركبي زوسو وعزلو كم زز مسألة أواجكو وجوب بوتاتنا نحنا بصولات كندقفهم بصولات كل من اللوم نسدرانا أنها قرنا العلي نزبل عنز ستن نمرعن ودهدهن نحد مرعى سلست خدان نديخا سلست خدان نحفتخي سلست خدان نربعة حواتكي نقدام نسنبتن نحماوتن كاب مسداد سلا دحنتو من سلا زل عالماوي هيوتنا بيتسب كان سلا سلام براچك زي أبيهر نهاجرنان برك مغفال تنبركي خنانا أملاخ ملمان يدلينا له حزب كريستيان مخنياتو توما معراب زلناون كمز عينت سدرانا أب حدا وراي سلست خدان من انتو خدانو كاب صوبهم كي يقولوا خابدو قعدهم كي يقولوا خبلو سنبت ونندا سرحنا حق زي أبيهر تحسنا نقعز بزحاتنا كلها هنا هاوتيتنا سلازي توم ولد زخنا توم دوقومون توم نبوتاتنا أبوتاتنا إلو ما بحاتياتهم زدقفوهم زلو سمون كم محرو توم أبوتاتنا يتعامو من كاب حق أملاخ ريحقوم على لو خنبلون كاب اقر لسان تعنكف بتشغز بلنا حدا جزي خاب سنة مقبار وزينا خاب كريستيانا وهيوت وزينا بصرفنا بقلن آتينا زلنا ون نحنا ون كنم محر كلنا خنم محر سلازي أم معراب زعابي زلو ودكنا ون دنس حدنت الناس ومعو تقادس تسأقع بكلت أبيات بيت كريستيان زلو وأبوتات من تخخونو أنا من نيتي زيها نحنا سكان دا تردأنا بهلنا زي فلطو أبكال بهل زعابيو أب حقوتاتهم من حقوتاتهم نايليت مدقمي أخدقمو خيرئيو أب سدد زعابيو أنكوين مسبب حقوتاتهم مسؤول الدوم أخل جزية زي رخبو دكي إرترا دكو أرثوذكس بيت كريستيان إرترا زوم توسي عمزل لو دكنا دمس حدنة الناس ومعو أبزي تخيد تريفو أب كلت بيت كريستيان أزلو أبوتات كازتف على ليه سنقاتات اللهم توم قالينا نايزيما نايقلي ناي مبراخ صبل نايقلي ونزلنا توم قالي كان يسبكة وانجيل سب مدحن قال أملاخ منقار تحتي الكامسس أو انت خوف مبال حجي أفل اللينا إذا خلت حديق تريف الله دكنا إذا خلت إذا تمرت حيلي أبت حيلي خاني دكنا كحيولي يوم مالتي سلازي نابزن خن بصح سلاز سلام بيت كريستيان صلي يخبها الكله بلبي لبنا نفس ما يكن العلم أبجزاون كم عيو سلازي خن تسلم علتي سلازي تعتمهرتنا انت عنيرا نسحة التنافق اتبهق ننوي هوتي نأملاخ زين إزاز سبات أقل تخوينا نقعز كم زلنا فليتنا نأملاخ نإزاز كنكون اتاخال ايتي أنصار سجانا تدوليو أنصار سجاو تمنيتنا قال أملاخ مخان فريتنا نعوخن مرز اتاسال سيت دما
ኣቦታትና ብላዕሊ ናይ ዕርቅን ሰላምን ናይ ንስሓን ነፍሶምን ንቤተ ክርስቲያንን ንዓናን ክእውጁ እሞ እዚ ኣዋጅ እዚ ምእንቲ ክስማዕ ብጸሎት ካብ ኣምላኽ ምእንቲ ክንረኽቦ ክንተግህ እግዚአብሔር ብጸጉኡ ይደግፈና ስለ ቃላቱ ሎምን ኩሉ ሰዓት ንዘለዓለም ዓለም ዝኸበረን ዝተመስገነን ይኹን ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ስም ቅዱስ ስምካ ንጹሕልና ብንጹሕልና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምዝናብ ባልኻ ርድአና ባልኻ ርድአና መንፈስካ ብምልኣኽ ባርኽ ጉባኤና ጉባኤና ኣብረ ሕይወት ጸጋ ዝጸጋ ጸጋ ዝጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን
እግዚአብሔር ሲኃይለ መናገፍየ አምላኽ ዛንበሉ ፀግዐይ ወልታይ ቀርኒ ምድሓነ እግዚአብሔር ኃይለ የፍቅርካ እየ እግዚአብሔር ሲኃይለይ ዕርደይ መናገፍየይ አምላኸይ ዛሃድመሉ ፀግዐይ ዋልታይ ቀርኒ ምድሓነይ እግዚአብሔር ኃይለ የፍቅርካ እየ እግዚአብሔር ሲቀውሐይ ዕርደይ መናገፍየይ አምላኸይ ዛሃድመሉ ፀግዐይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅርካ እየ እግዚአብሔር ሲቀውሐይ ዕርደይ መናገፍየይ አምላኸይ ሃድመሉ ፀግዐይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅርካ እየ እግዚአብሔር ሲቀውሐይ ዕርደይ መናገፍየይ አምላኸይ ዛሃድመሉ ፀግዐይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅርካ እየ እግዚአብሔር ሲቀውሐይ ዕርደይ መናገፍየይ አምላኸይ ዛሃድመሉ ፀግዐይ ዋልታይ ቀርኒ ምድሓነይ ነፍሰይ ናብ አምላኽ የማዕቆባ አይዳወ የልዕል ናባኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ ኣምልኸካ ንጉሲኻ እሞ የንግሰካ ነፍሰይ ኣምላኽ የማዕቆባ አይዳወ የልዕል ናባኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ የምልኸካ ንጉሲኻ እሞ የንግሰካ ነፍሰይ ናብ ኣምላኽ የማዕቆባ አይዳወ የልዕል ናባኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ የምልኸካ ንጉሲኻ እሞ እንግሰካ ኣምላኽና ዝተጸለየ ጸሎት ኣብ ቅድሚኻ ቅቡል ኮይኑ ምሕረትን ይቕረታን ካባኻ ክንረክብ ቅዱስ ፍቓድካ ይኹነልና። እግዚአብሔር ኣምላኽ እቲ ሰላም ቀደም ዝሃብካና ሰላም እቲ ፍቓድካ ናይ ቀደም ፍቓድ እሞ ነታ ብፍቓድካ ምኻድ ኣብያ ዘላ ነፍስናን ነታ ሰላምካ ነፂጋ ናይ ዓለም ሰላም መሪፃ ዘላ ህይወትናን ምርጫኣ ክጽብቕ ክድግፋ ፀግዒ ኢኻ እሞ ፀግዒ ምዃንካ ፈሊጣ ናባኻ ክትጽጋዕ ሓይልኻን ፀጋኻን እዕዝዘልና። እግዚአብሔር ኣምላኽ ስለ ፍቕሪ ቃልካ ስለ ትህያው ቃልካ ኢሎም ውርደትን መከራን ሕሰምን ፀበባን ዝበፅሖም ንፈልጦምን ዘይንፈልጦምን ኣብ ማዕርግ ክህነት ዘለውን ዘየለውን ምእመናንካ
ስለትህያው ቃልካ ዋጋን ዝኸፍሉ እግዚአብሔር አምላኽ ንዖምን ንዝገደፍዎም ስድራ ቤቶምን ውሉዶምን በቲ ዘይርአ ዘይድህሰስ ቅዱስ መንፈስካ ኩሉ ግዜ ከተጻናንዖምን ተስፋ ክትኾኖምን ንልምነካ ኣለና እሞ ስምዓና ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር فأذكى أنت السماء كم دم مدري يكون نحلت غيرنا لو ما هبنا نحنا نزبدلنا بدلون كم زهدنا لهم بدلنا بسنا هدقلنا كل خفاتنا نامرنا فتنا يتتونا መንግስትን ኃይልን ክብርን ንዘላለም ናትካ አሜን። ወግዝቲ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊናከ ድንግል ነሽ በሥጋከ ድንግል ነሽ አደ እግዚአብሔር ጸባኦት ሰላም ለካ ነው ወስኸ በንስት ብረክቲ ነሽ ፍረኸር ስሆን ብሩክ ወልደ ጸጋ እግዚአብሔር ብሳኺ ወፍስሕት ደስ ይበልኪ ኃጢአትና ከሓድገልና ናፍቅር ወድኺ ኢየሱስ ክርስቶስ ምንጣና ምሕረት ለምንልና አሜን። ይፍታህ ወይስረግ ዚኖ መድኃኒነ ኢየሱስ ክርስቶስ ናይ ካህናት ሓለቃ ሓደጋ ሓጢአት ወሃብ ጸጋኖ ቦታትና ሐዋርያት ስልጣን ዝሃቦም ኣብዚ ቦታ ዝተረኺብኩም ዘለኹም ኣቦታተይ ካህናት ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰብኡትን ኣንስትን ኣወዳትን ኣዋልድን ካብ ሓጢአትኩም ፍቱሓትን ንጹሓትን ኩኑ ንመንግስተ ሰማያት ድልዋት ይግበረንን ይግበርኩምን 12 ግዜ እግዚኦ መሃረነ ክርስቶስ በል በዛ ሐለፈ ስርየት ወበዘይ መጽግበት 12 ግዜ በእንተ እግዝእትነ ማርያም መሃረነ ክርስቶስ ንበል ኦ እግዚእ ኢየሱስ ክርስቶስ ሰራይ ኃጢአት የወኃጢአት ኩሉ ህዝብከ ይፍቲልኩም ዶ እግዚአብሔር ይፍታህም አይሰራ ኃጢአት Yeah.